ሰላም ክቡራን ክቡራትን ተኸታተልቲ ቪቪድ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ ምሳኹም ዘለኹ ሰመረ። ናይ ሎሚ ሒዘልኩም መፂአ ዘለኹ ቪድዮ ኸዓ ተሽዓይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ይኸውን። ናብኡ ከብለኩም እየ፣ ክሳብ መወዳእታ ምሳይ ጽንሑ። ሰላም፣ እንኳዕ ደሓን መጻኹም ናብ ታሽዓይ መዓልቲ ቪድዮ ኤዲቲንግ። እዚ ኮርስና እናተወደአ እዩ። ስለዚ ዝኾነ ሕቶ ወይ ርእይቶ እንድሕር ሃልዩኩም ኣብ ኮመንት ጸሓፉለይ፣ ከይተወደአ ከሎ ኣብቲ ኮርስ ከእትዎ ምእንታን። ርእይቶ ሕቶ ምስ ዝህልወኩም ኣብ ኮመንት ጸሓፉለይ፣ ኣነ ኸዓ ብዝተኻእለ መጠን ከቕርቦ እየ። ኦኬ፣ ሕጂ ናይ ቅድሚ ሕጂ ነበረ ፕሮጀክት ኢና ክንከፍት። እዛ ፕሮጀክት እዚኣ ከፍታ፣ ዳብል ክሊክ ገይረ ከፍታ እየ። ኣብዚ ሓድሽ ፕሮጀክት እውን ክንሰርሕ ንኽእል ኢና። ሓድሽ ፕሮጀክት ክንሰርሕ እንድሕር ኮይነ ግን ስኩዌንስ ክነዳሉ ኣለና። እዚ ግን ቅድሚ ሕጂ ኣዳሊናዮ ነበርና ስኩዌንስ እዩ። ቀፂልና ናይ ሎማዓንቲ ክንቅፅል ኢና ማለት እዩ። ኦኬ፣ ሎማዓንቲ መጀመሪ ዝኾነና ኣብዛ ፕሮጀክት እዚኣ ትሪእዋ ኣለኹም፣ ፕሮጀክት ፓነል ትበሃል። ቅድሚ ሕጂ ገሊፅናያ ነርና፣ ግን ገለ ዝተረፋ ኣለዋ ዘይገለፅናየን ከም ሕቶ ቀሪበና ነይረን። ስለዚ እዚ ትሪእዎ ዘለኹም ፕሮጀክት ፓነል እዩ ዝበሃል። ፕሮጀክት ንምንታይ ኢና ንጥቀመሉ? እቲ ዘለና ኣይተምስ ኣብዚ ሴፍ ንገብሮ እሞ ብድሕሪ ስሒብና ናብዚ ሶርስ ወይ ከዓ ናብዚ ታይምላይን ብምእታው ናትና ደሊናዮ ዘለና ቪድዮ ንሰርሕ ማለት እዩ። ኣብዚ ግን ትሪእዎ ኣለኹም ኣብዚ ዘለዋ ኣይኮናት ቪው። ስለዚ ሎሚ ኣቐዲምና ነዘን ቪው እዚአን ክንርእየና። ከም ትሪእዎ ዘለኹም እዚ ቪው ማለት እዩ፣ መርኣዪ። እዚ ሰሌክት ገይረ ኣለኹ። ስለዚ እዚኣ እንድሕር ገይረያ ከምዚ ዓይነት ኮይኑ ይስርዓለይ። እዛ ትሪእዋ ዘለኹም ኣይኮን ናይ ፎልደር ምልክት እንድሕር ገይረያ ከዓ ከምዚ ዓይነት ኮይኑ ይረኣየኒ ማለት እዩ። ቢን ናተይ ወይ ከዓ እቲ ኣይተም ናተይ ከምዚ ኮይኑ ይረኣየኒ ብዓብዩ። ስለዚ ካብዚ ከም ምርጫና ወይ ከምዚ ክንገብሮ ንኽእል ኢና፣ ከምዚ ዲቴይል ዓይነት ወይ ከዓ ከምዚ ፎልደር ዓይነት ከዓ ክንገብሮ ንኽእል ኢና ማለት እዩ። ፅቡቕ ቪድዮ ክንገብር ንኽእል ኢና ማለት እዩ። እዚ ባክግራውንድ ናቶም ኣይረአኒ። እዚ ባክግራውንድ ናቶም ከይተረኣየ ክሬቲቭ ዝኾነ ቪድዮ ክንሰርሕ ንኽእል ኢና ማለት እዩ። ስለዚ ከምዚ ጌርና እውን PSD፣ ስለዚ ከምዚ ጌርና እውን PSD ፎርማት ኣብ ፎቶሾፕ ኣምፂና ክንጥቀመሉ ንኽእል ኢና ማለት እዩ። ክንጥቀመሉ ንኽእል ኢና። ክንጥቀመሉ ንኽእል ኢና። እዚኣ ክትሪእዋ ዘለኹም ርሳስ ትመስል፣ እዚኣ ከም መፍትሒ ማለት እያ። ነቲ ፕሮጀክት ናትና ወይ ከዓ ነቲ ሶርስ ሎክ ትገብረልና ማለት ረእይዋ። ካብዚ ዝኾነ ንኣብነት ሓንቲ ቪድዮ ከወዲ ኣብዚ ነዚኣ ከፊተ ኣብዚ ቪድዮ እትየ ኣለኹ። ስለዚ ነዚኣ እንድሕር ዓፀያ ካብዚ ዝኾነ ቪድዮ ከምፅእ ኣይክእልን እየ ማለት እዩ። ኦኬ፣ ከምዚ ጌርና ክንጥቀመሉ ንኽእል ኢና። ካልእ ቀንዲ ዘገድሰና እዚ ናይ ቢን መስርሕ ርኢናዮ ኢና። እዚኣ ከዓ፣ እዛ ኣይኮን እዚኣ ከዓ ከም ትሪእዋ ዘለኹም ኣብዚ ብዙሕ ኣሎ። ኣብዚ ስኩዌንስ ኣሎ። እዚ ከዓ እቲ ፕሮጀክት ሾርትካት ማለት እዩ። እዚ ኣጃስትመንት ሌየር ዝብል ስፔሻሊ ንሕብሪ ወይ ከለር ክንገብር ከለና ትማሊ ከም ዝረኣናዮ ማለት እዩ። ነዚ ንፂፍና እውን ክንገብር ንኽእል ኢና። ንኣብነት ሓንቲ ግዜ ክሊክ ክገብር ድሕሪ ከም ዝመፀለይ ኦኬ ብላ እቲ ሌየር ኣብዚ መፂኒ ኣሎ። ስለዚ ነዚ ስሒበ ኣብዚ ኮፍ የብሎ። ብድሕሪኡ ነዚ ሰሌክት ገይረ ከለር ከተዓራሪ ይኽእል እየ ማለት እዩ። ክንዲ ኣብዚ ቪድዮ ሰሌክት ዝገብር ኣብዚ ኣጃስትመንት ሌየር ሰሌክት ገይረ ነቲ ቪድዮ ከተዓራሪ ይኽእል እየ ማለት እዩ። ከምቲ ትማሊ ዝረኣናዮ ነቲ ቪድዮ ሰሌክት ጌርና እቲ ሕብሪ ወይ ከዓ እቲ ናቱ ላይት ከመይ ጌርካ ከም ዝተዓራረ ዝረኣና፣ ሕጂ ኸዓ ኣብዚ ሌየር ሰሌክት ትገብር ነቲ ኣብ ትሕቲኡ ዘሎ ቪድዮ ኸዓ ክትዕርዮ ትኽእል ኢኻ ማለት እዩ። ኦኬ፣ ካልእ ኣብዚ ዝተፈላለየ ኣሎ። ንዓና ከም ሓደሽቲ ቁሩብ ግዜ ክወስደልና ስለ ዝኽእል ኣብ ካልእ መዓልቲ በብሓደ ክንሪኦ ክንፍትን ኢና። ካልእ እውን ኣብዚ ትሪእዋ ዘለኹም ሜድያ ብራውዘር ዝብል እንድሕር ኣቲና እቲ ናትና ፎልደር ኣብ ኮምፒውተርና ዘሎ ብምሉኡ ኣብዚ ይመፀልና። ካብዚ እውን ስእሊ ስሒብና ኖርማል ክንእቱ ንኽእል ኢና ማለት እዩ። ኣብ ኮምፒውተረይ ዘሎ ፎልደር ብምሉኡ ኣብዚ ክመፀለይ ይኽእል እዩ። ብድሕሪኡ ስሒበ ናብዚ ዳይሬክትሊ ከእቱ ይኽእል እየ ማለት እዩ። ኣብዚ ፕሮጀክት ሰሌክት እንድሕር ጌርና ግን ዘእተናዮ ጥራይ ፎልደር ወይ ከዓ ኣይተም ጥራይ ትመፀልና ማለት እዩ። እዚ ሕጂ ክድምሰ። ኦኬ፣ ሎማዓንቲ ብዝያዳ ንሪኦ ከዓ ኤክስትራ ካብዚ ኣዶበ ፕሪመር ፕሮ ካልእ ኣይተምስ ኣምፂና ከመይ ጌርና ኤዲት ከም ንገብር ክንርኢ ኢና። ሎማዓንቲ ዘርእየኩም ግሪን ስክሪን ከመይ ጌርና ኣብ ኣዶበ ፕሪመር ፕሮ ንጥቀመሉ፣ ከምኡ እውን PSD ወይ ከዓ ቴምፕሌት ከመይ ጌርና ኣብዚ ኣዶበ ፕሪመር ፕሮ ኣምፂና ከም ንጥቀመሉ ክንርኢ ኢና። መጀመርያ ንሪኦ ግሪን ስክሪን ማለት እዩ። ግሪን ስክሪን እንታይ ማለት እዩ? መጀመርያ እታ ቪድዮ እሞ ከምፅኣ። ኣብዚ ሕጂ ሓንቲ ኖርማል ግሪን ስክሪን ከምፅእ እየ። ኣብዚ ከእትዋ ክእል እየ። እዚ ከምዚ ጌርና ክነርእዮን ክነንእሶን ንኽእል ኢና ከም ዝተምሃርናዮ። እዚ ከዓ ስሒብና ኣብዚ ክነምፅኦ ንኽእል ኢና። ሕጂ እዚኣ ክትርድኣኩም መታን ብላዕሊ ክገብራ እየ። ከም ትሪእዋ ዘለኹም ሕጂ እስከ ንርኣያ። ትሪእዋ ኣለኹም፣ እታ ስክሪን ዋላ እዚኣ እውን እንድሕር ኣዕቢናያ ጽቡቅ ጌራ ክትርድኣና መታን ስኬል ቱ ፍሬም ሳይዝ ኢልና ርእይዋ። እንታይ ጌራታ ኣላ? ሸፊናታ ኣላ። በዚ ንኣብነት ድሕር እዚ ኣጥፊና ርኢናያ ርእይዋ። ኣብ ትሕቲኣ ኣላ፣ እታ ቪድዮ ኣብ ትሕቲኣ ኣላ ማለት እዩ። እታ ግሪን ስክሪን ከኣ ኣብ ልዕሊኣ ኣላ። ሕጂ እንታይ ክንገብር ኢና? እቲ ንዓና ዘገድሰና ጥራይ ነቲ ግሪን ስክሪን ኣጥፊና፣ እቲ ንዓና ዘገድሰና እዚ ሳብስክራይብ ዝብል ዘሎ ከምኡ እውን እዚ ኣይኮን ጥራይ ከም ዝረአ ክንገብሮ ኢና። እዚ ግሪን ስክሪን እዚ ክነጥፍኦ ኢና ማለት እዩ። እዚ ሕጂ እንታይ ይጠቕመና? ዲዛይን ማለት እዩ። ስለዚ ከምዚ ጌርና እቲ ናትና ንሰርሖ ብፍላይ ናይ ዩቲዩብ ወይ ከዓ ካልእ እንድሕር ኮይኑ ኣዝዩ ኣገዳሲ እዩ ማለት እዩ። እዚ ግሪን ስክሪን ካብ ዩቲዩብ ብናፃ ክንረኽቦ ንኽእል ኢና። ዝተፈላለየ ግሪን ስክሪን ኣሎ፣ ኣውሪድና በዚ ጌርና ከነፀባብቖ ንኽእል ኢና ማለት እዩ። ሕጂ እታ ክገብረ እዚኣ ከም ዘላታ ትኾነለይ እቲ ሳይዝ ናታ ማለት እዩ። ብድሕሪኡ እንታይ ዝገብር፣ ነዚኣ ሰሌክት ገይረያ ኣብ ኢፌክት ከይደ። ኢፌክት ናተይ ከም ትሪእዎ ዘለኹም የለን ኣብዚ። ስለምንታይ? ኣብዚ ርእይዎ ሰሌክት ገይረ ኣለኹ። ስለዚ እንታይ ክገብር እየ? ኣብዚ ኢፌክትስ ዝብል ኣብዚ ሰሌክት ክገብር እየ። ወይ ከዓ ዊንዶው ኣቲና እውን ወርክ ስፔስ ኢልና ኦል ፓነልስ ኢልናዮም። እታ ዝተምሃርናያ ማለት እዩ። እቶም ፓነልስ ብምልኦም ይመፁልና ማለት እዩ። ኢፌክት እውን በዛ ክመፀልና ርእይዎ። ከም ትሪእዎ ዘለኹም እዚ ኩሉ ግዜ እቲ ኢንተርፌስ ሓደ ዓይነት ተገበርናዮ ፅቡቕ እዩ። ድሕሪ እዚ ኣብዚ ኢፌክትስ ፓነል ኣትየ እታ ደልያ ዘለኹ ኢፌክት ዩልትራ ኪ እያ ትበሃል። ኣብዚ ፅሒፈ ሰርች ክገብራ እየ። ኣብዚ ትሪእዎ ዘለኹም መፂለይ ኣሎ፣ ዩልትራ ኪ ትብል። ስለዚ ነዚኣ ኣነ ስሒበ ኣበይ ኮፍ ከብላ እየ? ኣብታ ግሪን ስክሪን ማለት እዩ። ኣብ ላዕለወይቲ እያ ዘላ። ስለዚ ኣብኣ ኮፍ የብላ። ድሕሪ እዚ ኣብዚ ኢፌክት ኮንትሮልስ ዝብል ዘሎ ኣብዚ፣ ኣብዚ ኣቱ ከምዚ እንድሕር መፅዩ ኣብዚ ክሊክ ንገብር። ድሕሪ እቲ ኦፕሽን ከምዚ ኢሉ መፀና ማለት እዩ። ሕጂ እታ ክገብር እየ፣ እታ ዩልትራ ኪ ዘእተኽዋ ኢፌክት ኣብ ታሕቲ ክደልያ እየ። ከም ትሪእዋ ዘለኹም ኣብዚ መፂኣትለይ ኣላ። ስለዚ እንታይ ክጥቀም እየ ኣነ? እዚ ኩሉ ከም ዘለዎ ክኾነለይ እዛ ኪ ከለር ትብል ዘላ ትሪእዋ ዘለኹም እዚኣ፣ ትሪእዋ ዘለኹም እዛ ፒሮ ትመስል ዘላ ሓንቲ ግዜ ክሊክ ክገብራ፣ ሰሌክት ክገብራ። ድሕሪኡ ኣብዚ ግሪን ስክሪን ኣብ ዝኾነ ቦታ ክሊክ ክገብር ከምዚ ገይሩ እቲ ግሪን ስክሪን ይጠፍኣለይ ማለት እዩ። ድሕሪኡ ነዚ ኣብቲ ደስ ዝበለና ቦታ ንገብሮ ማለት እዩ። እዚ ፖዚሽን ኤንድ ስኬል ሞሽን ኢና ንጥቀም፣ ከምቲ ኣብ ቴክስት ዝረኣናዮ ማለት እዩ። ከምዚ ጌርና ኣብቲ ንዓና ደስ ዝበለና ቦታ ንገብሮ። ሳይዝ እውን ክነንእሶን ክነዕብዮን ንኽእል ኢና። ጌርና እቲ ንዓና ደስ ዝበለና ቦታ ንገብሮ ማለት እዩ። እስከ ሕጂ ፕለይ ክንብላ ኢና። ከም ዝረኣኹማ ትኾነልና ማለት እዩ። ከምዚ ጌርና ነቲ ቪድዮና ክነፃብቖ ንኽእል ኢና ማለት እዩ። ሕጂ ክነፃብቖ ጥራይ ዘይኮንና ከዓ ከም ብዙሕ እውን ክንጥቀመሉ ንኽእል ኢና። ሕጂ ንኣብነት ካልእ ከርእየኩም እየ። ሓንቲ ግሪን ስክሪን ከምፅእ እየ። እዚ ግሪን ስክሪን ኣዝዩ እዩ ዝጠቕመና። ስለዚ ክንጥቀመሉ ኣለና። ሕጂ እዛ ቪድዮ ረኣይዋ፣ ሳይዝ ቁሩብ ክሳይ ኮይኑ ኣሎ። ስኬል ቱ ፍሬም ሳይዝ ክብሎ እየ። ሕጂ እዛ ቪድዮ እዚኣ ከም ትሪእዋ ዘለኹም ናይ ሾርት ወይ ከዓ ቲክቶክ ወይ ሪል ናይ ፌስቡክ ዲ ናይ ኢንስታግራም እያ ሳይዝ ናታ ማለት እዩ። ሕጂ ንኣብነት ጥራይ ስለ ዝኾነ በዚኣ ጌርና ክንርኢ ኢና። እቲ ስክሪን ናይ ቴሌፎን እንታይ ኮይኑ ኣሎ? ግሪን ኮይኑ ኣሎ ማለት እዩ። ስለዚ እቲ ንሕና ደሊና ዘለና ፎቶጅ ቪድዮ ማለት እዩ ኣብቲ ውሽጢ ቴሌፎን ይረአ ከም ዘሎ ክንገብሮ ኢና። እዚኣ ቁሩብ ከግጅፋ ክትረኣየና መታን እዚ እውን የዕብይ ከብለ ፅቡቅ ጌራ ክትረኣየና መታን። ኦኬ፣ ሕጂ እንታይ ክገብር እየ? መጀመርያ ኣብዛ ቴሌፎን ከእትዋ ደልየ ዘለኹ ቪድዮ ከምፅኣ እየ። ኦኬ፣ ብድሕሪኡ ከይትነውሐኒ ሕጂ ኣብ ሶርስ ከምፅኣ እየ። ሕጂ ንእሽተይ ቆሪፀ ከምፅኣ እየ። ከም ትሪእዋ ኣለኹም ኣምፂኣ ኣለኹ እዚኣ። ስኬል ቱ ፍሬም ሳይዝ ክብላ እየ። ድሕሪኡ እታ ቪድዮ ከምዚ ትሪእዋ ኣለኹም፣ እዛ ቪድዮ ኣምፂኣ ዘለኹ ንሾርት እያ ማለት እዩ፣ ንቁመት ንቨርቲካሊ። ስለዚ እንታይ ክገብር እየ? እዛ ቪድዮ እዚኣ ኣብታ ውሽጢ ቴሌፎን ከእትዋ እየ። እታ ግሪን ስክሪን ብላዕሊ ክገብራ እየ ወይ ከዓ ነታ ቪድዮ ብታሕቲ ክገብራ እየ። እታ ግሪን ስክሪን ብላዕሊ ክትከውን ኣለዋ ማለት እዩ። ብድሕሪኡ እታ ናይ ዓንተወይ ሴም ኢፌክት ማለት እዩ፣ ዩልትራ ኪ ስሒበ ኣበይ የእትዋ? ኣብታ ግሪን ስክሪን። ብድሕሪኡ ኣብዚ ኢፌክት ኮንትሮል መፅእ፣ ኣብዚ ኢፌክት ኮንትሮል መፅአ ኣብዛ ትሪእዋ ዘለኹም ኪ ከለር ትብል ዘላ፣ እዚ ኣብ ትሕቲኡ ማለት እዩ ዘሎ። እዛ ፒሮ ትመስል ዘላ ሓንቲ ግዜ ክሊክ ክገብራ ይሕዛ። ብድሕሪኡ ኣብቲ ግሪን ስክሪን ዘሎ ሓንቲ ግዜ ክሊክ ክገብር። ድሕሪኡ እታ ግሪን ስክሪን እንታይ ኮይና ኣላ? ተቐዲዳ ኣላ ማለት እዩ፣ ጠፊኣ ኣላ። እታ ቴሌፎን ጥራይ ተሪፋ ኣላ። ሕጂ እታ ናተይ ቪድዮ ከም ትሪእዋ ዘለኹም ኣትያ ኣላ፣ ኣብኡ ግን ሳይዝ ናታ ቁሩብ ገሊኡ ንደገ ውፅኡ፣ ገለ ንውሽጢ ኣትዩ ኣሎ። ስለዚ ክነመዓራርዮ ኢና። ክነመዓራርዮ ተኮይንና ዘ ሴም ታይም ኣብዚ ኢፌክት ኮንትሮልስ ኣቲና ኢና ነተዓራርዮ። መጀመርያ እቲ ናቱ ሳይዝ ስኬል ከንእሾ እየ። ሶሪ፣ ኣብቲ ናይ ከለር ሰሌክት ገይረ ፀኒሐ። እዚ ከምዚ ጌርና ነተዓራርዮ። ሳይዝ ናቱ ከምዚ ጌርና ኣብዚ ሕጂ ቁሩብ ዘቢላ ኣላ። ቁሩብ ዘቢላ ኣላ እታ ቪድዮ ከም ትሪእዋ ዘለኹም። ስለዚ ሮቴት ክገብራ እየ። እዚኣ ኣይረኣኹምን። ሮቴት ክትገብሮ ትኽእል ኢኻ። ከምዚ ጌርና ንየማን ከምዚ ጌርና ነተዓራርዮ ሮቴት ንገብሮ ማለት እዩ። እዛ ሮቴት ኣይረኣኹምን። ስለዚ ከምዚ ጌርና ክንጥቀመላ ንኽእል ኢና። እዚ እውን ሳይዝ ዕብይ የብሎ፣ ንላዕሊ ቁሩብ ስሕብ የብላ። ከምዚ ኢላ ትረአ ኣላ ማለት እዩ። ከም ትሪእዋ ዘለኹም ሕጂ ልክዕ ኣብታ ቴሌፎን ኦሪጂናል ይረአ ከም ዘሎ መስል ማለት እዩ። ስለዚ ከምዚ ጌርና ዝተፈላለየ ዲዛይን ክንገብር ንኽእል ኢና። ኣዝዩ ኣገዳሲ እዩ፣ ክንጥቀመሉ ኣለና ማለት እዩ። ከም ትሪእዋ ዘለኹም ሕጂ ረእይዋ፣ እታ ግሪን ስክሪን ምስ ተቖረፀት ከመይ ኮይና ኣላ እታ ቪድዮ? ኖርማል ኮይና ኣላ ማለት እዩ። ስለዚ እዚ ከምዚ ጌርና እዚ ማዕረ ሳይዝ ንገብሮ፣ ብቕድሚትን ብድሕሪትን ክልቲአን ቪድዮ ማዕረ ክንገብረና ኣለና ማለት እዩ። እዚ ኔስት ክንገብሮ ንኽእል ኢና ዳሕራይ። ምናልባት ኤዲት ክንገብር ከለና ፋሕፋሕ ከይብለና ምእታን እዚ ሰሌክት ጌርና ኔስት ኢልናያ ይጥመረልና ማለት እዩ። ምናልባት ኤዲት ክንገብር ከለና ፋሕፋሕ ከይብለና ምእታን እዚ ሰሌክት ጌርና ኔስት ኢልናያ ይጥመረልና ማለት እዩ። ከም ትሪእዋ ዘለኹም ኦኬ ንብሎ። ትሪእዋ ኣለኹም ኣብ ክልተ ትራክ ነበረት ወይ ከዓ ክልተ ቪድዮ ነበረት ናብ ሓንቲ ቪድዮ ኔስት ኮይና ኣላ ማለት እዩ። እንድሕር ኣንቀሳቒሰያ ሓንቲ እያ ትኾነለይ። ከም ገይረ ሳይዝ ከዕብዮን ከንእሶን ይኽእል ማለት እዩ። ኦኬ፣ ቀፂልና ንሪኣ PSD ማለት እዩ። PSD ወይ ከዓ ቴምፕሌት ከመይ ጌርና ኣብዚ ኣዶበ ፕሪመር ፕሮ የእቲና ንጥቀመሉ። ኣብዚ ፕሪመር ፕሮ ክሰርሕ ቁሩብ ክብድ ስለ ዝብል ቴክስት ድዩ ወይ ዝተፈላለዩ ዲዛይን ክትገብር ከለር ገለመለ ካልእ እውን ብዙሕ ዲዛይን ክትገብር ቁሩብ ክብድ ስለ ዝብል ኣብዚ ጠሚርካ ክትሰርሖ ትኽእል ኢኻ ማለት እዩ። ስለዚ ንኸምኡ ኢለ ዘርእየኩም ዘለኹ እዚ። ሕጂ እታ PSD ከእትዋ እየ። እዛ PSD እዚኣ ከእትዋ እየ። ኣብዚ ፕሮጀክት ፍንው ከብላ እየ። ብድሕሪኡ ከም ትሪእዎ ዘለኹም ኣብዚ እቲ ኢምፖርት ማለት እዩ። እንታይ ይብለኒ ኣሎ? መርጅ ኦል ላየርስ። እዚ ሕጂ ካብ ፎቶሾፕ ስለ ዘምጻኽዎ ላየር እንታይ ማለት እዩ? እቲ ቀጸላ ማለት እዩ። እቲ ኣብ ርእሲ ርእሲ ዝንጸፍ ቀጸላ ላየር ንብሎ። ሕጂ ኣብዚ መርጅ ዘይኮንኩ ደልየ ዘለኹ፣ በበይኑ ክኾነለይ እየ ደልየ ዘለኹ። ስለዚ ሓንቲ ግዜ እዚኣ ክሊክ ክገብር፣ ብድሕሪኡ ኢንዲቪድዋል ላየርስ ዝብላ በበይኑ ክኾነለይ ማለት እዩ። ክሊክ ክገብር ኣብዚኣ። ብድሕሪኡ ከም ትሪእዎ ዘለኹም እዚ ላየር በበይኑ ክኾነለይ ኦኬ ይብላ። ሽዑ ኣብዚ ሓደ ቢን ጌራ ተቐምጠለይ ማለት እዩ። ከምዚ ጌረ ከፍቶ ብምሉእ እቲ PSD ኣብዚ መጸለይ ማለት እዩ። ሕጂ እንታይ ክገብር እየ? ሕጂ ቁሩብ ከርእየኩም እየ። ብድሕሪ እዚ እንታይ ይገብር? ነዚ ናብ ሶርስ እየ ዝወስዶ። ንኣብነት እዚኣ ሓንቲ ግዜ ክሊክ ተገይረያ፣ ከም ትሪእዋ ዘለኹም ታሽዓይ መዓልቲ ትብል ኣላ። በይና እዚኣ ሕጂ ትሪእዋ ኣለኹም PSD እያ። PSD እንታይ ማለት እዩ? ባክግራውንድ ዘይብሉ ማለት እዩ፣ ትራንስፓረንት። ስለዚ ነዚኣ ስሒበ ኣብዚኣ ከምፅኣ እየ። ከም ትሪእዋ ዘለኹም በይና ኣብዚ ትመፀለይ ማለት እዩ። ኣብዚ ኢፌክት መፅአ ሽዑ እቲ ናታ ሳይዝ ከዕብዮን ከንእሶን ይኽእል ማለት እዩ። ካልእ እውን ዝኾነ ስእልታት እንድሕር ሃልዩ PSD ማለት እዩ፣ ዝተቖረፀ ስእልታት ንኤዲቲንግ ኣዝዩ ኣገዳሲ ስለ ዝኾነ ከምዚ ጌርና ኣብ ፎቶሾፕ ቆሪፅና ክነምፅኦ ንኽእል ኢና ማለት እዩ። ሕጂ ንኣብነት እዚኣ ኣምፂአ ኣብዚ ኮፍ የብላ። ከም ትሪእዋ ዘለኹም ኣብዚ ኮን ኣለ ማለት እዩ። ረእይዎ፣ ከምዚ ጌርና ነምፅኦ ማለት እዩ። ኦኬ፣ እዚ ኣብዚ ኖርማል ስእሊ ከይመስለኩም PSD፣ ንኣብነት ኖርማል ስእሊ ወይ ከዓ JPG ስእሊ እንድሕር ኣምፂአ፣ እዚ ኣምፂአ እንድሕር እትያ፣ ረእይዎ ሕጂ እቲ ፍልልዩ እዩ። እዚ መንቀሳቐሲ ከምዚ ጌርና ኖርማል JPG እዩ ዘሎ ማለት ዘይተቖረፀ፣ እቲ ባክግራውንድ ናቱ ከምቲ ኦሪጂናል ስእሊ እዩ ዘሎ ማለት እዩ። ሕጂ ረእይዎ ከምዚ ከሎ እንድሕር እትንዮ ነቲ ቪድዮ ብምሉእ ስለ ዝኽውሎ ኣብ ፎቶሾፕ ቆሪፅና ብPSD ጌርና ኣብዚ ክነምፅኦ ንኽእል ማለት እዩ። ስለዚ ከምዚ ጌርና እውን PSD ፎርማት ካብ ዝተፈላለየ ሶፍትዌራት ሰሪሕካ ኣምፂኻ ክንጥቀመሉ ንኽእል ኢና። ኦኬ እምበኣር ኣሕዋት፣ ናይ ሎምዓንቲ ታሽዓይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ኣብዚ ወዲአ ኣለኹ። ዝኾነ ሕቶ ወይ ርእይቶ ምስ ዝህልወኩም ኣብ ቦታ ኮመንት ጸሓፉለይ። ሳብስክራይብ ምግባር ኣይትረስዑ። ክሳብ ናይ መወዳእታ 10ይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ሒዘ ዝመጸኩም ብሰላም የጽናሕና። ሰሰናዩ።